سلام زخبركم من زخبركن سمعتنا أقدمنا سلام كتتالكم نمسكنا نايتي بأمباسادر تسفى ميكائيل جراتو أبد دراش دعرو بمنجدي هاجراوي محبر من السيات تمهرون إيرترا توديبو نمن السيات إيرترا أب دايناميك السلام مرقق أن لمعاتن زواق أرنا أفريقيا زتوهاب السيمينار قدام يكفالا قريبنا من برناي ذكر نابكال أي كفالو قدم مسكارنا كابتي أمباسادر تسفى ميكائيل جراتو أب قدام يكفال زم حلال فتحستو مزاخر نتبتات نابخوم ناب كبرى سمعتنا كنقرب هاجرات معرابن أمريكان سلمنتاي أبزوبا قرن أفريقيا يقدسا أبز قداي دحر بايتا هزبي إرترا انتا يمثل عينيت هاجر كميزة مثل أسران بيرام أزي مسم مسرات هاجرن نعو أم تكبر مزتخف لواغان بخمي الرئا دحر مززام زحلكينات بدهوتات إرترا انتا يمثل عمامات مهنات هاجرن بدهوتات عامت عالمن مخاتون بخمي تسجيروم نويانا هيوت نمزرع سلمنتايو صعرتات زقبر زلو نزبلون كالوتن قديات بمنصر أبزوبا قرن أفريقان نلوت إزقبر صعرن داسيسون بصفحة تقريبون أمباسادر تسفى ميكائيل جراتو أم مجلاتيو جيوبوليتيكا قرن أفريقا دحر زحلكينات أمتو انتاي كم زنبرن بمنصر استراتيجي أمريكا هلاو إيرترا أب قرن أفريقا سلمنتاي كم سقعتو وسيدو نخلو زباو حقتات بمفتاش نأقداسنتو زر اسئلي بقلوز أقربو نيروم تطابو أمريكا أنصار إيرترا 7 عامتات زوطر منبارون مسناي جون فوستر دالاس مجلتي تنتينو أزرما أبتي عالم أبتلت دنبتات آتيات تحمسلو زنبرت الأوان بزي فقادم فتاون إيرتراوان ما انت ربحا حزب أمريكا ني إيرترا أبكبيت أغم زأتوا تقبارات كم استفتسمة مفلاتون مذكرون أبوليتيكا قعزو قرن أفريقيا كم كند تاريخاو موكس خوينو كم زقلقل بمقلاتن بمحبارنيو ازي ادما ني إيرترا أبقت على مخته زأتوا وديت أمريكان مشارختان أمباسادر تسفى ميكائيل جراتو أب أوان برتاو قالتي هزباو قنبار زمعبلو ناطا ديمقراسيوي بوليتيكاو مسمر نهاجرات معرابن أمريكان دقاس كم زخلقو من أتي إيرترا تمرحلو متكر رئيس خام بخال هاجراوي قدامنتات هاجراوي واننتن نمسرح أتجباب أتجبابرا مس معربوينن أمريكاوينن زلمدو أكايدا تقرأج أو مخانو سلامي هابو من أتي إيرترا باستراتيجياوي زتناوحت أباب نبرأن قبرن زباوي متحققات قرن أفريقيا إننا نتسرز فلما قعزو مغتصالة آيتو حتقلو من إيرترا ناطنت بزي وحس قربتنا سوتم قصالنت كم زيبلو أقدما كم استغنزبتو زغلصه أمباسادر تسفى ميكائيل جراتو ازي إيرترا تختلو زلا ميلان نتوم أم متصرارات وافيروم زنبرون زلون دقات زخلق قداي مخانو أسميرو للوم ازا أكايدا إيرترا مستي معربوين زصنحوم سسعه سقاتيو خينوام ازي زحالفة 7 عامتات معربوين قزاتي اتتقمولو ميلا أم حيال مبرتعن معواتن سورة إيرترا بحد وقن نجيو بوليتيكاو معبالك قرن أفريقيا إنها تنتنكا نبدهوتات زقبو ملسي إنها بكان زقبر قعزو درخي زفتر منبارون بدخال وقن مرداتا هيبو الليوم أمباسادر تسفى ميكائيل جراتو بمن قدم معرابوين نقعزو نتنت زقونا دبن بمخنها السلاماوي زررب زقات مع انكفاتن كم زنبراون كم ناي مبرع جرمنن أمريكان أبنتات بمتقاس حبير إيو بزيكازي إيرترا بشحن 983 نز أوجتو رفرندم كنتاب كم زنبره نز بمقبار متأممان هزباو قنبار حرنت إيرترا نمبراس أنفت متى إيرترا نمدوان نمسال هزب إيرترا نزي مقبال نزلو من زصنحو من مرقز يوم أنتيروم أزدما محيال قالس هزب إيرترا سلزة سنبرو من زيت واحد ألو من يوم أمباسادر تسفى ميكائيل جراتو دحري زحلكينات على ما يكونتات أبت أمامتا هاجرات زوبا قرن أفريقيا كم زي تغيره بزقبا أسميرو لله سوسع قطبا وربحتات عبللا بوليتيكا وحايلي سلطان ربحان متأتتاو أوشتاوي قديات هاجرات من ربح عقرقر وزتا بسم سلامن رقعتن بفلاي دحري مبقع زحلكينات زقات أمتر يوم مخانون قاليسوا يوم معربوين بقول باب ديمقراسي ناس عدقا مقابريا زخونا أهجروين تكالات مفتار لولاونتنا صنتن هاجرات أواق عدقا مئتاو مكهات سبقاون هزباون مئسلات نليبرالاوي سرعات نممزمزن نبوليتيكاوي إلامهم كم زقلقلولو زقلسة أمباسادر تسفى ميكائيل جراتو نتنساتهم نطابقوا لإنا نزبلو وشارترات
بعلاتهم متحسو كم استوافروا بمحبار موحاس هجراوي سلام ጸጥታን ልኡላዊ ማዕርነት ብዘይ ስግኣት ብሰላም መንባር ናጻ ፖለቲካዊ ሕርያን ኣታሕዛ ልምዓትን ቅድመ ኩነት ኣዋጋ ዕዳጋ ዘይኣቱ ኣህጉራዊ ምትሕግጋዝ ስሩዕ ረብሓታትን እናበሉ ነዚ መትከላት ረጊጸሞ ግሎባላዊ ሰላምን ጸጥታን ኣብ ከቢድ ብድሆ ኣትዩ በይናዊ ስጉምቲ ይወስዱ ንነባር ሰላም ምትሕግጋዝ እንቅፋት ዝኸውን ዕንደራታት የካይዱ ዓብላልነት ይፍጽሙ እዚ ድማዩ እነሆ ሕጂ ቀንዲ ስጋት ቀርኒ ኣፍሪቃ ኮይኑ ዘሎ ስለዚ ድማዮም ኤርትራ ተጽዕረሉ ንዘላ ኣብ ዞባ ቀርኒ ኣፍሪቃ ውሕስነቱ ዘረጋግጽ ስራሕ ንኸይፍጸም ብመንገዲ ጃንዳ ወያነ ኣብ ኩናት ተጸሚዶም ዝርከቡ ዝኸበርኩም ሰማዕትና ካብዚ ብምቕጻል ናብቲ በኣምባሳደር ተስፋ ሚካኤል ገራህቱ ዝተዋህበ ሰሚናር ካልኣይ ክፋሉ ክንወስደኩም ድሕርናጽነት ከምዚ ዝኣመሰለ ኣንፈት ሒዝና ክንከይድ ከለና ሰን 5 ዓመታት ናይ ድሕርናጽነት ዘይኮይኑ ብድሕሪኡ ዝሓለፈ 22-23 ዓመታት እፎይታ ረኺብና ንፈልጥና ብሰንኪዚ ናብ ኤርትራ ዝቐነዐ ስትራቴጂያዊ ኣተሓሕዛ እቲ መሰረታዊ ዕላማ ሃገራዊ ናጽነትን ሃገራዊ ድሕነትን ኤርትራን ኣዋጋ ዕዳጋ ንምእታው ሃገራዊነትና ናጻ ሕርያና ሰላምናን ጸጥታናን ርግኣት ማሕበራዊ ቅርጽና ወይ ርጉእ ሶሻል ፋብሪክስ ናይ ሕብረተሰብ ኤርትራ ንምምዝንባል ማይግሬሽን ድዩ ሂማን ትራፊክ ድዩ ወላ ብኻልእ ጥሩፍ መንገድታት ጉቡእ ቦታናን ዝምድናታትና ኣብ ቀርኒ ኣፍሪቃ ንምብርዓን ብፍላይ ድማ ዞባዊ ኣበርክቶና ተራናን ንምጉንዳብ ዝቐንዐ ድማ እዩ ነይሩ ብወገንና 4 ዕላማታት ዘለዎ ናይ ወጻኢ ፖሊሲ መትከላትና ዘንጸባርቕ ማለት ነጻ ፖለቲካዊ መስመር ነፍሰ ምኻል ዝውሮ ልምዓት ብሰላም ብሓባር ምንባር ወይ ፒስፉል ኮኤግዚስተንስ ነጻ ሚዛናዊ ዝኾነ ዝምድናታት ምፍጣር ዘይምትእትታው ኣብ ካልእ ሃገራት ንሄጀሞኒክ ወይ ዓብላሊ ስትራቴጂን ረብሓታትን ምቅዋም ዝብል መትከላት ድማ ዝሓዘለ ናይ ወጻኢ ሜላ ተኸቲልና ነቲ ኣብ ግዜ ሓርነታዊ ቃልሲ ዝተኸተልናዮ ናይ ወጻኢ ዝምድናታት ሜላታትን መትከላትን ንዑ ሪዲፋይን ጌርና ክንብል ከለና ነቶም ክብርታት መስረትናዮም ብምኹላዕ ብምግምጋም ነቲ ዘለዎ ሃጎፋት ንምምላእ ማለት እዩ ኣብ መወዳእታ ድማ ግብራዊ ዝኾነ ናይ ወጻኢ ሜላን ስትራቴጂን ብምሕንጻጽ ነዚ ከምዚ ዝኣመሰለ ብድሆታትን ተጻቦታትን ናይ ኣሜሪካ ዝመርሖ ዘይፍትሓዊ ዓለማዊ ስርዓት ንምምካት ክንሰርሓሉ ጽዒርና በአሜሪካ ዝምራሕ ሊበራላዊ ስርዓት ናይ ምዕራብ ኣብ ኤርትራ ዝተኸተሎ መንገድን ተኸተሎ ተጻቦታትን እንታይ ይመስል ነይሩ ናይ ወጻኢ ሜላናኸ እንታይ ኣበርኪቱ ኣብዚ ምናልባት ጥቕስከብለ መጀመርያ ኤርትራ ከይትቀስን ተባሂሉ ካብ 94-95 ጀሚርካ ተርካም ዓተር ደባዊ ግጭታት እናተማዘ ኤርትራ ኣብ ቀጻሊ ዘይቅሳነት ከም ትህሉ ንምግባር ተፈቲኑ እዚ ምስቲ ዞባዊ ስትራቴጂ ኣተኣሳሲርካ ክስራሓሉ ተራእዩ ኤርትራ ንምንዋር ንምንጻል ንምንዓብ ንምብርካኽ ከም ናይ ዞባ ጸያቕ ተወሲዱ ተባሂሉለይ ክስራሓሉ ተፈቲኑ ከም ተቀዲመ ዝገለጽኩዎ እቲ ሪጂናላይዜሽን ናይ ፓወር ኣብ ኣፍሪካ ምስ ናይ ኣፍሪካ ስትራቴጂ ናይ ኣሜሪካ እዚ መልሐቃት ምፍጣር ተባሂሉ ኣብ ዝተሰሚየሉ ግዜ ወያነ ናይ ዞባ ቀርኒ ኣፍሪካ መልሐቅ ስትራቴጂክ አንከር ስለዝተወስደ ብኸይ ወያነ ኣቢልካ ነዚ ንምትግባር ተሰሪሕሉ ውሁድን ቀጻልን ኣስጋእን ዝኾነ ቀጻሊ ተጻቦታት ተኻይዱ ብዘይካቲ ቅድሚ ኩናት ምጅማሩ ዝረኣናዮ ስውር ዝኾነ መንገድታት ኩናት ከም ሓደ ማራጺ ኩናት 3 ወራራት ኣይሰርሐን ድሕሪ 3 ወራራት ፖለቲካዊ ሕንፍሽፍሽ ዝተገብረ ፈተነታት ተፈቲኑ ኣይሰርሐን በሃይማኖታዊ ጥሩፍነት ክስራሓሉ ተፈቲኑ ዘይምንዓብ ምፍጣር ኣይሰርሐን ንሱ ምስ ፈሸለ ብድሕሪኡ ወፍሪ ወርሳይ ካልውን ኣውጅና ስለዝነበርና እዚኦም ከም ትልኩናት ዝተዓወትዎ ነዚ መንእሰይ ዝሒዞም ኣብ ልምዓት እውን ክዕወቱ እዮም ተባሂሉ መንእሰይ ካብ ሃገር ከም ዝወፅእ ካብ ሃገር ከም ዝረሕቕ ዝበሃል ናይ ሂማን ትራፊኪንግ ኔትወርክን ናይ ማይግሬሽን ፖለቲካን ኣተኣታትዮም መንእሰይ ካብ ሃገር ከም ጠፍእ ዝገበርዎ ከምቲ ዝድለ ዘይሰርሐ ፈተነ ብድሕሪኡ ቀፂሉ መወዳእታ ድማ ዝሁሉ እዚ ከይሰርሐ ምስተረፈ ሰብኣዊ መሰል በሳንክሽን መፅኡ ሳንክሽን ከይሰርሐ ናላሸው ምስከደ ሰብኣዊ መሰል ከም ሓደ ፖለቲካዊ መሳርሒ ናይ ዕንወት ሃገር ተባሂሉ ከም ተጻባኢ መንገዲ ተወሲዱ ስለዚ ውህድን ቀጻልን ግንካ ኣስጋይ ዝኾነ ኣተሓሕዛ ዘለዎ እዚ ዘይበሃል ተጻቦታት የተኻይዱ እዚ ናይ ኢትዮጵያ
ቅማሬ ኣብ ግምቱን ዘእተወ ነይሩ ነዝን ምትግባር ኩሉ ስነ ሓሳባዊ መጋበርያ ዝበሃል ናይ ምዕራባዊ ሊበራላዊ ዓለም ኣብ ልዕሊ ኤርትራ ጠልጠል ከም ዝብል ተገይሩ አይዲዮሎጂካል አፓራታስ ክንብል ከለና ብሙሉ ዘይመንግስታዊ ትካላት ናይ ምርምር ትካላት ናይ ላዕለዋይ ትምህርቲ ናይ ምርምር ትካላት ከይተረፈ ዘይመንግስታዊ ውድባት ሃይማኖታዊ ትካላት እኩብ ባህላዊ ትካላት ወዘተ ተባሂሉ ኣብ መወዳእታውን ሜድያ ነዚ ኩሉ ጠቕሊሉ ንኤርትራ ከም ሓደ ቀንዲ ናይ መነወሪ መጋበርያ ምንትውሰድ ተባሂሉ ተሰሪሕሉ ስለዚ ብሙሉ ስነ ሓሳባዊ መሳርዕ ነዚ ኣገልጊሉ ሰባዊ ስትራቴጂ ንምትግባር ኢትዮጵያ ከም ሓያል ሃገር ንምትፍታፍ ኤርትራ ከዓ ብዋጋን ሕሳብን ናይዚ ከም ትጠፍእ ከም ትነዓብ ከም ትህሞኽ ንምግባር ቀጻሊ መኽታትን ስለዘካየድና ግን እዚ ኩሉ እዚ ኣይተዓወተን አንጻር እዚ ተርእዮዝን አንጻር ነዚ ወኪል ኮይኑ ዘካየድ ዝነበረ ጀንዳ ወያነን ዝተኻየደ ቀጻሊ ቃልስን መስዋዕትን عندنا 27 ዓመታት ኣብ ቀርና ኣፍሪካ ተደሚርዎ ወያነ ተሳዒሩ ዘይተጻዓድነት ኤርትራ ተመስኪሩ ማልያ ዘይብሉ አሉታው ጽልዋ ፈጥሩና እኳ ተኾነ በዓቅምና ገስጋስና ንድሕሪት ከም ዘይመለስ ክንገብር ግን ክኢልናይና ኣይተመልሰንካ መሰረት ሃገር ንምህናት ዘካየድና ጻዕርታቱን አንፈቱ ሒዙ እዝን ኣብ ኢትዮጵያ ዝተራእየ ተቃውሞን ቃልስን ተደሚሩ ሰላም መንጎ ኤርትራን ኢትዮጵያን መጽዩ ዞባዊ ኢምፕሊኬሽን ወይ ዞባዊ ዳይናሚክስን ከም ዘበራብር ኮይኑ ተሰሪሕሉ እቲ መሰረታዊ ነገር ኣብ ዝኽላዓል ዘለዎ ግን ዞባ ቀርና አፍሪካ ኣብ ታሪኹ ንመጀመርያ ግዜ ብዋናታት ክቕለስ ክእለ ክሳሰ ጀሚሩ ኤርትራን ኢትዮጵያን ዝፈረሙ ናይ ሰላምን ምርግጋእን ዕብየትን ልምዓትን ስምምዕ ብድሕሪ ሶማል ዝተሓወሰቶ ዝተፈረመ ዲክላሬሽን ስምምዕን ስካልኦት ዝተፈተነ ተበክሶታት ሱዳን ደቡብ ሱዳን ወላ ምስ ኬንያ ዝተገብረ ዝርብ ደሚርካ ክረአ ከሎ ኣብ ቀርና አፍሪካ ንመጀመርያ ግዜ ኣብ ታሪኽ ናይ ቀርና አፍሪካ ዋናታት ዝኾነ ሃገራት ዝቕልሶ ዝኣልዮ ዝመርሖ ናይ ዞባ ዳይናሚክስ ተበኪሱ ናይ ወያነ ምእላይ ዓብ ብልጫ እዩ ክበሃል ከኣል ኣብዚ ንመጀመርያ ግዜ ድሕሪ 1991 በዚ ዳይናሚክስ እዚ ዝምድናታትን ጻዕርታትን ክካየድ ጀሚሩ ኣብ ከምዚ ኩነታት ወያነ ካብ ስልጣን ስለዝተኣለ ካብ ህጉራውን ሃገራውን ተሓታትነት ወይ አካውንታቢሊቲ ንኽሃድም ናብ ትግራይ ክሕክል ተራእዩ ስለዚ ዞባ ቀርና አፍሪካ ኣብ ከምዚ ዝኣመሰለ ሓድሽ ትሱ መድረኽ ክኣቱ ምኽኣሉ ናይ ኤርትራ ዓብ ተራውን ዝነበሩ ምንባሩን ደሚርካ እዚ ዓብይ ታሪኻዊ ምስክርነት ናይ ዝተኸተልናዮ ቁኑዕ መንገድን ስትራቴጂን ይኽበሃል ከኣል ብኻልእ መንፅር ድማ ክንሪኦ ንኽእል እዚ ትብድሆን ኣብነትን ተመክሮን ኤርትራ ዝተኸፍለ ዋጋን ሓድሽ ተስፋን ናይ ዳይናሚክስ ናይ ኣተሓሳስባውን ኣብ ጎረባብትና ይኹን ዋላ ኣብ ኣፍሪቃውን ዝያዳ ክድራዕ ክኢሉሉ እዚ እንታዩ ኣብ ናይ ኤርትራ ተመክሮ ኢልና ክንዛረብ ከለና ኣድላይነት ናይ ውሽጣዊ ዳይናሚክስ ምሕያል መሰረት መናፅ ሃገር ናፃ ፖለቲካዊ መስመር ክብረት ዘለዎ ጽምዶን ሽርክነታዊ ምትሕጋዝን ዘለዎ ኣድላይነት ዋላ ነተን ሃገራት ጥራይ ዘይኮነ ንዞባዊ ዳይናሚክስ ካብኡ ሓሊፉውን ንግሎባዊ ምስሳን ናይ ሰላም ምርግጋእ ጸጥታን ልምዓትን ኣገዳሲ ምዃኑ እናበርሀ ዝመፀሉ ግዜ ክንበፅሕ ክኢልና ኣለና ክንብል ንኽእል ኢና እናማዕበለን እናሓየለን እናተዋሃደን ክኸይድ ጀሚሩ ዘሎ አንጻር ዓብላሊ ስትራቴጂ ናይ ኣሜሪካን መሻርክታን ሓፈሻዊ ዓለማዊ ኩነታትን ኣብ ግምት ኣቱ ኣብዚ ምክንያቱ ዓንዳርነት ናይ ኣሜሪካ ሎሚ መዋዳድርቲ ስለ ዝረኸበት ዳርጋ መክትኢ ተገይርዎ ይኳ ተባሃለ ብድሆታት ግን ይቐርበሉ ስለ ዘሎ እዚ ኩሉ ኢልና ሕጂ ኸናበይ ዝብል ሕቶ ይዝመፅእ ብዙሕ ሰብ ዝዛረበላ ሕቶ ምስ ወያነ ተኣሳሲርካ እዩ ቅድሚ ናብ ከምኡ ምዝራብና ኣብ ሓድሽ መዋእል ነዚ ከምዚ ዝኣመሰለ ዳይናሚክስ እንተላይ ናይ ዞባ ዳይናሚክስ ንቅድሚት ምድፋእ ብመንፅር ሃገራዊ ረብሓና መንፅር ሃገራዊ ድሕነትና ነዞም ዝገለጽክዎም ኣብ ግምት እቲኻ ድማ ከም ተመክሮ ዘይተጻዓድነት ኤርትራን ሓድሽ ሃገራዊ ድሕነትን ልምዓትን ምርግጋጽ ይትወሕስነት ምናልባት ኩላትና ከም ንፈልጦ ድሕሪ ናይ ሰላም ምስ ኢትዮጵያን ዞባዊ ዳይናሚክስ ናይ ቀርና አፍሪካውን ምብርባርን ሓደ ሃገራዊ መርሓ ጎደና ናይ ልምዓት ክንሕንፅፅ ክኢልና ኢና ነዚ ኩሉ ዝሓለፈ ተመክሮታት ኣብ ግምት ምእታው 11 ስትራቴጂያዊ ፕሮግራም ዘለዎ ናብ 3 መሰረታዊ ጥዕኑ ዝቐንዐ ቀዳማይ ማክሮ ቁጠባዊ ምርግጋእን ዕብየትን ከምፅእ ዝኽእል ካልኣይ ሓፈሻዊ ዳግመ ምውዳብ ከምፅእ ከረጋግፅ ዝኽእል ሳልሳይ ድማ ፖለቲካዊ መሰረትና ክሕይል ዝኽእል እንታይ እዚ ሃገራዊ ሓድነትን ዜግነትን ማዕረ መሰልን ዕድላትን ሓላፍነታዊ ተሳትፎ ናይ ህዝቢ
ሓላፍነታዊ ተሳትፎ ናይ ህዝቢ ምስኡ ተኣሳሲሩ ዝኸይድ ኣብ ህዝቢ ዝተመርኮሰ ከባቢያዊ ምሕደራ ኣብ መወዳእታ ድማ ክብረት ዘንግስ ጽምዶ ሽርክነት ድማ ዘረጋግጽ ዲፕሎማሲ ዝተኸተልናዮ ተደሚሩ እዩ እትናትና ፖለቲካዊ መስራሕ ናይ ህንፀት ሃገር መሰረት ክሕዝ ክኢሉ ዘሎ ስለዚ ሳልሳይ ሸነኽ ፖለቲካዊ ሓይልና ፖለቲካዊ መሰረትና መልስካ ምድንፋዕ ክበሃል ይከኣል እዞም ሰለስተ ሸነኻት እዚኣቶም እዮም ዳርጋ ኣብቲ 11 ስትራቴጂያዊ ፕሮግራምስ ተንጸባሪቖም ዘለዉ ስለዚ ዘይተጻዓድነት ኤርትራን ሓድሽ ናህሪ ሃገራዊ ድሕነትን ልምዓትን ተሰሪቱሉ ኮቪድ መጽኡ ናይ ወያነ ኩነታትን ኩናትን መጽኡ ንሃገራዊ ድሕነትና ስጋት ዝኸውን እዚ ኣብ ግምታት እዩ ምናልባት ኣብ ገለ ተዛማደ ብልጫታት ክህቡና ዝኽእሉ ስትራቴጂያዊ ናይ ልምዓት ሴክተራት እኳ ንጥፈታትና እንተዘይቋረፅና በዚ ምክንያታት እዚ ኣብ ሕርሻን ውሕስነት ምግብን تحت غرسي بفلاي الماء فيزيكال انفراستراكشر نايتعنا سيكوريتي وزت زبالو حمشته تزامد بالجاتات زلونا استراتيجيا امتات ما خوبنا زخولو بالجا فطرنا زخولو زغبر قصاله صعرታት አሎ بملو نابت هاغراو مرحاكو زنانا اتول غزي دما رحق አይخونني نزوم سلسته شنخات زياتهم تغبيرنا ግን ሓደ امت كنوقع انذلي استمهرنا ነገር እንተልዩ ሃብትናይ 30 ዓመት ገድል ኩነታት ዋላውን ኣብ ዝሓለፈ 27 ዓመታት ምዝኹሉ ዝነበረ ተጻቦታት ኣቕምኻ እኽቲትካ ወዲብካ ሙዳብ ምኽታት ሙዳብ ማዕጣቅ ኣቕም ምፍጣር ማለት በሰለስተ መንገድ እዚ 30 ዓመታት ናይ ገድሊ ክንሰግሮ ኺልና ኢና ዝሓለፈ ናይ ነጻነት ግዜውን ምስ ሁሉ ዘለና ሽግራት ጸገማት ብድሆታት ወላ ሕጽረታት ወላ ድኽመታት ነቲ ጽበከስና መስካይ ሰልከየ ከይተጎናደበ ንቅድሚት ክንስጉም ኪልና ኢና ተማይርና ዘለና ድማ እንታይ ሕጂውን እንትኾነ ዓጸፋ ንሰርሕ ዓጸፋ ንሕይል ተዓሰርተ ሓደ ስትራቴጂያዊ ፕሮግራምስ ኣብ ሃገራዊ መርሓጎተና ናይ ልምዓት ተባሂሉ ወጪ ዘሎ ምስቲ ናይ ተገባብሩ ስትራቴጂታት ውን ደሚርካ ድማ ናብ ከምዚ ዝቐንዕ እዩ ስለዚ ዓጸፋ ምስራሕ ዓጸፋ محيال كوفيد متيلو زاني يكونن نريو لنا خنتات ناي كبابنا أو أفريقيا زلو خنتات بعالم درجة زلو خنتات كينو كوفيد زلنا لمعتاوت ومحاب متاتينا لما نكوفيد بزلا على حيلين كسانة نقصكسولو من قدي والمفتار حاد خالتي أبزي أبقى متاتي سلازي بعتقال الخرا خلو أبزي وانزي كمزيز أمسلا أكايدانا كان تكبر من فتلولو زلنا أواني إذا حدش ناي ويان خلطات مسم البات ناي كبت سرعتات ملسو غنين زرع زلو مجمريا نجر مستبحال زتلي حد مسرتا وتمكرونا يزباو غمبارن اتحسسبون هلو إذا كله زغلتنا جيوبوليتيكاو اجنداتاتن علاماتاتن منقدتاتن زختل ناي دباتي سرعتات ناي امريكان ناي معرابن ناي بوليسي لو تخبر لك حسب هيكالن بوليسيهم كلوتو زفولو نحنا عطفا سريحنا عطفا نحيي المسلم نقبر مغنياتو تتمكرونا 30 عامت كنا 27 عامت مهرنا بعقمنا سريحنا بعقمنا قسكسنا حيلنا وطينا لنا عطفا نسرح عطفا نحيي نقول مغنيات كان بتنز قبرناين نبانا قصهم قربو كوان تفتونو مسارتاونا بوليسي لوتي الليلكا أبتي جيوبوليتيكاو أجنداتاتن سوسع ربحاتاتن ساسيو من قدي كمت تثبيت هاي كبرين ويكزي خوصلون يخير إذا سلازغاني نحنا نزاني له مخنات يلن يقدس متأمات تدريو مسارتاو نقر زباوي وحس قربتنا داينامكسن نعنا هيوتنا سلازغاني اتقند حجي أبزو وانزي مسناي وياني محكال نريو زلنا شبدبد حال ملأخت زلوي إذا ترايزي يكوني زباو داينامكس ناي سلام ناي مرقا ناي لمعات حدش أنفت كحز جميرو بواناتات كقلس جميرو خايلي إذا التاريخ ترأيس لزي فلت زي كابت حتى أرقزي بتسعان حدا فتينا يزن برنامو بتتصابوتاتو مزفشلة ترأي فلتني أبزو وانزقن إرترا مسيتوبيان سوماليان كوينا كالوتون ببن درجو ببمتونو ساتفون سعبون زلوا حدش زباو داينامكس تفتيرو له تزلع على سقات نتي عندار زخونة جيوبوليتيكاو أجنداتاتو خساسي كمرح كتقبل زفتن بأمريكا زمرحن بس مشارفتنا معرب عالم سرعتاتن سكايد سكاتو إزيزنا يزوباو داينامكس حتوي لما جمريا قزي نحنا بعلنا خنزورو سلازي خالنا ويانا يلن سلازي ويانا أرحينكا نازي زوباو داينامكس زي مستخلو زولو وجدراتنا بعل شاينا ناي روسيان كالوتن زي كمزيز أمثل داينامكس أب إيدهم المبلاس سكبر قرقص نازي رئيسي زغا آخر حسكن كرالنا نازي تأمتازي لما آخر حسكن كرالنا
ቀንዲ ዞባዊ ዳይናሚክስ ካብ ኢዶም ተመንጢሉ ዘሎ ኣብ ኢዶም ንምምላስ ገቢቶም ከም ዝሕዝዎ ንምግባር ስለ ዝኾነ ንሕና ነዚ ከም ቀንዲ ኣንፈት ወሲድና ወያነ ከምዚ ምለስ ጌርካ እዚ ዞባዊ ዳይናሚክስ ምስ ውሕዝ ጉርብትና ኣተኣሳሲርካ ንረብሓና ኤርትራን ኩለን ሃገራት ናይ ዞባ ከም ዝኸውን ንምግባር ክፀዓር ክኽእል ኣለዎ። ስለዚ ካብ ፎስተር ዳላስ ዝተበገሰ ንዞባዊ ስትራቴጂ ዘገልግል ናይ ኤርትራ ናይ ነፃነት ምክልካል ጀሚርካ በብደረጅኡ ዝተኸተልዎ ናይ ዞባዊ ስትራቴጂ ዳይናሚክስ ንኤርትራን ምንብርካኽ ዝነበሮ ኣመታትን ኣብ መወዳእታ ድማ ሒዞሞ ዘለዉ ኣተሓሳስባን ግብርን ኣንፈትን ከምዚ ዝኣመሰለ ኣመት ዘለዎ ስለ ዝኾነ ነዚ ዝለዓለ ፃዕርን መስዋዕትን እንደገና ናብቲ ዝለዓለ ደረጃ ከነብፅሖ ከም ቀዳማይ ሕማምና ወሲድና ንሰርሓሉ እዩ። ዝኸበርኩም ተኸታተልቲ መደብና ዓርቢ ኣብ እንቕርቦ ሳልሳይ ክፋል ኣምባሳደር ተስፋይ ሚካኤል ገራቱ ካብ ተሳተፍቲ ንዝቐረበሉ ሕቶታት ንዝሃቦ መልሲና ናባኻትኩም ከነብል ስለምክትታልኩም ኣዝና ንመስግን። ሰላም።